ዝኸበርኩም ሰማዕትና፣ ናይ ሎሚ ሶኒ ንግሆ ሙሉእ ትሕዝቶ ዜና እንሆ። ብቐንዲ ነጥብታቱ ክፍልም። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ፕሮጀክት ጽሩይ ዝስተ ማይ ይዋደድ ኣሎ። ቅድድም መኪናን ሞተር ሳይክልን ተኻይዱ። ኣብ ሶማል ብሽበራዊ መጥቃዕትታት ብውሕዱ 19 ሰባት ተቐቲሎም። ኣብ ህንዲ ክቱር ዋዒ ዝዓብለሎ ሕማቕ ኩነታት ኣየር ሰብኣዊ ክሳራታት ኣውሪዱ። ዝርዝራት ዜና። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ምንጪ ዝስተ ጽሩይ ማይ ንምውሓስ ብምትሕብባር ህዝብን መንግስትን ሓድሽ ፕሮጀክት ይዋደድ ኣሎ። ብቕድሚ ትማሊ ኣብ ዝተሰላሰለ ማእቶታዊ ወፈራ፣ ኣመሓዳሪ ምምሕዳር ከባቢ ደብሪ ዓዲ ሃንስ ኣቶ ከተማ ሃርያት ኣብ ዝሃቦ ሓበሬታ፣ እቲ ገንዘቦምን ጉልበቶምን ኣዋሂዶም ዝትግብርዎ ዘለዉ ፕሮጀክት ብኣጋ ንምዝዛም ህዝቢ ተወዲቡ ኣብ ሰሙን ክልተ ግዜ እናወፈረ ኣድማዒ ስራሕ ይዓምም ከም ዘሎ ሓቢሩ። እቲ ብመጽናዕቲ ክፍሊ ሃብቲ ዝሳለጥ ዘሎ ፕሮጀክት 250 ፊስቶ ዝሕዝ ከዛኒ ማይ፣ ኣርባዕተ መዐደሊ ነቑጣታት፣ ከምኡውን ኣስታት 2.5 ኪሎ ሜተር ዝዝርጋሕ ሻምብቆታት ከም ዘጠቓልል ጸሓፊ ኮሚተ ልምዓት ዓዲ ሓንስ መምህር መሰል ገብረ መስቀል ገሊጹ። ነበርቲ ብጊድኦም ኣብ ዝሃብዎ ሓበሬታ፣ ነቲ ዕማም ኣብቲ ዝተመደበሉ ግዜ ብምዝዛም ሽግሮም ፍታሕ ንኽረክብ ብዝሓየለ ውዳቤ ይነጥፉ ከም ዘለዉ ኣብሪሆም። ዓዲ ሓንስ ሓንቲ ካብ 22 ዓድታት ንኡስ ዞባ ሎጎ ዓንሰባ ኮይና፣ ኣስታት 1800 ነበርቲ ኣለውዋ። ብሃገራዊ ፈደረሽን ቅድድም መኪናን ሞተር ሳይክልን ዝተወደበ ውድድር ትማሊ ሰንበት 16 ሰነ ኣብ ሰዓታት ቅድሚ ቀትሪ ኣብ ከባቢ ቤት ጊዮርጊስ ተኻይዱ። ነቲ መካይን ካብ 1000 ሲሲ ክሳብ 2000 ሲሲ ቱርቦ፣ ሞተር ሳይክል ድማ ናይ 125 175 ሲሲ ዝተሳተፎ ውድድር ብርክት ዝበለ ኣፍቃሪ ናይቲ ዓይነት ስፖርት ብኣካልን ብኤሪ ቲቪን ተኸታቲልዎ። ኣብ መወዳእታ በብዓውዱን ከከም ምድቡን ንዝተዓወቱ ሽልማት ተዓዲሉ። በዚ መሰረት ካብ ጀመርቲ ናይ 1000 ሲሲ ኣልኣዛር ስምኦን፣ ካብ ነባራት ናይ 1000 ሲሲ ድማ ዓወት ወልዱ፣ ኣብ ናይ 1300 ክሳብ 1400 ሲሲ ሰናይ ተመስገን፣ ኣብ ናይ 1600 ሲሲ ምድብ ሀ ቢንያም ማርቆስ፣ ካብ ምድብ ለ ዮናታን መብራህቱ፣ ካብ ናይ 2000 ሲሲ ዓብዪ ደጎ ቀዳማይ ደረጃ ክሕዙ እንከለዉ፣ ጊላይ ገብረ ኣምላኽ ድማ ካብ ምድቡ ተዓዊቱ። ኣብ ናይ ሞተር ሳይክል ውድድር ቶማስ ኣፈወርቂ ካብ ምድብ 125 ሲሲ፣ ናሆም ይትባረኽ ከኣ ካብ ምድብ 175 ሲሲ ዕዉታት ኮይኖም። ኣብዚ ውድድር እዚ ኤደን በረኸት ኣብ ቅድድም ሞተር ብሽክለታ፣ ፌቨን ክብሮም ድማ ኣብ ቅድድም መኪና ብምውድዳር ልዑል ኣድናቖት ኣትሪፈን። ኣብ ቀዳማይን ካልኣይን ሰሙን ናይ ወርሒ ሰነ ኣብ ዝተፈላለያ ንኡስ ዞባታት ዓንሰባ ዝሃረመ ህቦብላ ዝተሓወሶ ዝናብ ኣብ ንብረት ዕንወት ኣውሪዱ። ብመሰረት ዝበጽሓና ሓበሬታ፣ ብ10 ሰነ ኣብ ምምሕዳር ከባቢ ሰለስተ ንኡስ ዞባ ከረን ናይ 10 ስድራ ቤታት ኣባይቲ ዚንግኡ ብምሉእን ብኸፊልን ተቐንጢጡ። ኣብ ተመሳሳሊ ዕለት ኣብ ከተማ ከረን ብዝወቕዐ ዝናብ ብርክት ዝበለ ዓንድታት ኤሌክትሪክ ወዲቑ። እዚ ከምዚ ኢሉ እንከሎ፣ ብ6 ሰነ ኣብ ንኡስ ዞባ ሃበሮ ብዝሃረመ ብርቱዕ ዝናብ 13 ጤለ በግዕ፣ ሸሞንተ ኣግማልን ክልተ ኣእዱግን ብውሕጅ ከም ዝተወስዳ ካብ ምምሕዳር እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ብቕድሚ ትማሊ ኣብ ዝተፈላለየ ከባቢታት ሞቓዲሾ ርእሰ ከተማ ሶማል ብዝተፈጸመ ሽበራዊ መጥቃዕትታት ቦምብ ብውሕዱ 19 ሰባት ከም እተቐትሉ ማዕከናት ዜና ኣቃሊሐን። ብመሰረት እቲ ሓበሬታ፣ ኣብ ማእከላይ ሸነኽ ከተማ ሞቓዲሾ ኣብ ዝርከብ ክልተ መፈተሺ ነቑጣታት ብዝተኻየደ ማንታ መጥቃዕትታት ሸሞንተ ሰባት ከም እተቐትሉን 16 ከም ዝቖሰሉን ተፈሊጡ። ብዘይካዚ፣ ምስ ኬንያ ኣብ ዘዳውብ ከባቢ ኣብ ጽርግያ ነታጉ ብምጽዋድ ብዝተፈጸመ ተመሳሳሊ መጥቃዕቲ፣ ኣባላት ፖሊስ ኬንያ ዝርከብዎም 11 ሰባት ከም እተቐትሉ እቲ ሓበሬታ ብተወሳኺ ኣፍሊጡ። ኣብቲ ኣጋጣሚ ሰለስተ ኣባላት ፖሊስ ኬንያ ከም እተጨወዩ ዝሓበሩ ጸብጻባት፣ ሽበራዊ ጉጅለ ኣልሸባብ ሓላፍነት ናይቲ መጥቃዕትታት ከም ዝወሰደ ኣፍሊጦም። ኣብ ህንዲ ተኸሲቱ ብዘሎ ልዑል መጠን ዋዒ ዝዓብለሎ ሕማቕ ኩነታት ኣየር፣ ኣብዚ ዝሓለፈ ቀዳመ ሰንበት እዚ ጥራይ ብውሕዱ 50 ሰባት ከም ዝሞቱ ማዕከናት ዜና እታ ሃገር ኣቃሊሐን። ብሰንኪ እቲ ኣስታት 50 ዲግሪ ሴንቲግሬድ በጺሑ ዘሎ መጠን ዋዒ፣ ዓሰርተታት ኣብ ትሕቲ ሕክምና ተዓቒቦም ብምህላዎም፣ ቁጽሪ ምዉታት ክዛይድ ተኽእሎ ከም ዘሎ ሰብ መዚ እታ ሃገር ኣሚቶም። ሓደጋ ደርቂ ኣንጸላልይዎ ዘሎ ሰሜናዊ ክፋል ህንዲ፣ በቲ ዘይንቡር ዋዒ ሕልፊ ካልእ ከባቢታት ተሃስዩ ከም ዘሎ ጸብጻባት ይሕብሩ። እቲ ሕማቕ ኩነታት ኣየር ንዝመጽእ ሰሙን ክቕጽል ከም ዝኽእል ክኢላታት ሜትሮሎጂ እቲ ከባቢ ይእምቱ። ኣብ 2015 ኣብ ህንድን ፓኪስታንን ብዝተኸስተ ተመሳሳሊ ባህርያዊ ተርእዮ ብውሕዱ 3500 ሰባት ከም ዝሞቱ ይዝከር። ክሊማዊ ለውጢ ጠንቂ ሰብኣውን ማሕበረ ቁጠባውን ክሳራታት ይኸውን ከም ዘሎ ጸብጻባት ሜትሮሎጂ ይሕብሩ። ናይ መወዳእታ ዜና። ነበርቲ ፕላዛ ዝተባህለት ቁሸት ናይ ኮሎምቢያ ብዕብየቱ ብደረጃ ዓለም ኣብ ቀዳማይ ደረጃ ክስራዕ ከም ዝኽእል ዝገለጽዎ ፍንጃል ሰሪሖም። እቲ ፍንጃል 200 ኩንታል ቡን ክሕዝ ከም ዝኽእል ዝጠቐሱ ነበርቲ ናይታ ቁሸት፣ ምስ ምህርቲ ቡን ንዘለዎም ጥቡቕ ምትእስሳር ንምንጽብራቕ ከም ዝሰርሕዎ ኣፍሊጦም። ንሳቶም እቲ ፍንጃል ኣብ መዝገብ ክብረ ወሰን ክሰፍር ብልዑል ሃንቀውታ ይጽበዩ ምህላውን ገሊጾም። ፕላዛ ብፍርያት ቡን ፍሉጥ ኣብ ዝኾነ ቺንቺና ኣብ ዝተሰምየ ጎቦታት ዝበዝሖ ዞባ ኮሎምቢያ ትርከብ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።